ፋይናል ደቡብ ኣፍሪካ ከይዶም ኬንያ መፂኦም ርኢኹምዎ ኢኹም። ክፍርሙ ከለዉ ብእዝኖም ተጎቲቶም ከምዚ ተወጢጦም። መንግስቲ ኣይኮንኩምን ኣይኮንናን፣ TPLF ኢኹም እሺ ኢሎም ብስራሕ ፈፃሚኦም ብኣባል ሰንትራል ኮማንድ ብናይ ትግራይ መንግስቲ ፖለቲካ ኣማኻሪ ፈሪሞም መፅኦም። ንግዛእ ንሕገ መንግስቲ ኢሎም መፅኦም። ንሕና ሕዚ ምስ ኣብይ ንምንታይ ወግዒ ተገበረ ኣይንብልን። ምስ ኣብይ ኣይኮነን፣ ምስ ኢሳያስ እውን ዘተ ተዝግበር ንሕና ፀገም የብልናን። ህዝቢ ትግራይ ሲ ካብዚ ችግር እዚ ካብዚ ተኹሲ እዚ ከመይ ክወፅእ እዩ ድሌትና። ዘተ ክግበር ከሎ ግን ህዝቢ ንምድሓን እምበር ዓርስኻ ንምድሓን ኣይኮነን ዝግበር። እቲ ዘተ ግን ዓርሶም ንምድሓን ዝገበርዎ እዩ። ውፅኢቱ እውን ንሱ እዩ። እታ ዓባይ ዓዲ ንስኻ ግደፍ፣ ንስኻ ግደፍ፣ ንስኻ እውን እዚ እዚ ክትድሕን ኢኻ፣ ንስኻ እውን እዚ እዚ ክትድሕን ኢኻ ኢላ ብዘቕረበቶ መንገዲ ዝተገበረ እዩ። ብድሕሪኡ ግን እንታይ ኮይኑ? ናብዚ ምስ ተመለሱ ካብ ደቡብ ኣፍሪካ ናብ ኬንያ ምስ ወረደ፣ እቲ ናይ ኬንያ ስምምዕነት ምስ ተወደአ፣ ተውዚኒ ሓይሊ እንታይ ኢሉ እዩ መግለፂ ኣውፂኡ? ሓደ ታሪክ ክነግረኩም። ሓደ ቀሺ ጓሎም ናብ ትምህርቲ ቤት ይልእኽዋ እሞ ምስ ለኣኽዋ ትምህርቲ ተምሂራ መፅያ እና እዛ ጓለይ እንታይ ተምሂርኪ ኢሎማስ መሬት ተዘውር እያ ተምሂረ ኢላ። ሽዑ እሶም ናይ ሃይማኖት ኣቦ እዮም፣ መሬት ኣይተዘውርን እዮም ዝኣምኑ። ነዛ ጓሎም ብፅፍዒት ይወቕዕዋ። ድሕሪ ሕዚ እዚኣ ከይትደግሚ እያ ኢሎም። ካብኡ እሺ ኢላ ኣብ ትምህርቲ ቤት ፈተና መሬት ትዘውር ድያስ ኣይትዘውርን ዝብል ሕቶ መፂኡላ። እዋ ኣብ ገዛና ኣይትዘውርን፣ ኣብ ትምህርቲ ቤት ግን ትዘውር እያ ኢላ መሊሳ። እዞም ኣካላት እዚኣቶም ኣብ ማሕበረሰብ ዓለምን ኣብ ትሕቲ ኣሜሪካን መንግስቲ ኣይኮንናን፣ TPLF ኢና። ኣብ ትግራይ እንትመፁ መንግስቲ ኢና። ህዝቢ ትግራይ ረኺብዎ እኒኦ መከራ እኮ ቆፂርካ ይውዳእ። ፈሪሞም መንግስቲ ኣይኮንናን ኢሎም። ልክዕ ከምታ ቆልዓ ዝገበረቶ ኣብዚ እንትመፁ ድማ ንሕና ተመረፅና መንግስቲ ኢና። ባይዘወይ ሕዚ ህዝቢ ትሕመቕ ትፀብቕ እታ ጠጠው ኢላ እኒሃ ተኹሲ ኣንፃራዊ ሰላም ተምፅእ ስለ ዝኾነት ተተዓናቒፋ እውን ካሊእ እየተዓናቕፋን፣ ህወሓት ባዕሉ ተተዓናቕፋ። ኣየተዓናቕፍ እውን እዩ ክቃለስ ዘለዎ። መንግስቲ ኣይኮንኩን ኢሉ ፈሪሙ እዩ፣ መንግስቲ ኣይኮነን። በቃ ይኾነን። እናመረፅካ የለ። ሕገ መንግስቲ ተቐቢልካ ሓደ መንግስቲ ኢኻ ትቕበል። ወይ ናይ መንግስቲ ትኽክል ይኾን ወይ ናይ እዚ መንግስቲ ትኽክል ይኾን። ናይ መንግስቲ ትኽክል እዩ ኢሎም መፅዮም እዮም። እቲ ሕገ መንግስቲ ብዙሕ ጣጣ ሒዙ እዩ ዝመፅእ። ስለዚ ኣብ ደቡብ ኣፍሪካ እንትኸዱ ፓርቲ፣ ኣብ ትግራይ እንትመፁ መንግስቲ፣ ከምዚ ዝበለ ተራ ምጭብርባር ዝወከልናዮ ሰብ የለን። ብባህሊ ፖለቲክኦም እኳ ተመፂናስ ካብ ህዝቢ መንግስቲ፣ ካብ መንግስቲ ህወሓት፣ ካብ ህወሓት ዶክተር ደብረፅዮን ይዓቢ። ባህሊ ፖለቲክኦም እኳ እዚ እዩ ዘርኢ። ጌታቸው ረዳ ይዓቢ፣ ኣለም ገብረዋህድ ይዓቢ፣ ካልኦቶም ይዓብዩ። ካራክተሮም እዚ እዩ፣ ባህርያቶም እዚ እዩ። ስለዚ ሰንትራል ኮማንድ ዘጣየሽዎ እውን ሓሙሽተ ናይ ህወሓት፣ ክልተ ነበር ህወሓት። ህወሓት ኣይኮኑን ማለት ይንኽእል። ብሓደ ሓደ ነገራት ዘይክረዳድኡ ይኽእሉ ይኾኑ። ዘርዘሩ ሸውዓተ ኣባላት ዘለዎ ሰንትራል ኮማንድ ኣሎ። ናይዚ ወሃቢ ቃል፣ ናይ መንግስቲ ትግራይ ፖለቲካ መማኸሪ፣ ናይ ህወሓት ፈፃሚ ኣባል ዝኾነ ኣቶ ጌታቸው ረዳ ዝፈረሞስ ንሕና ይወከልናዮን እንታይ ድኾን ከመይ ድኾን ይፈልጡ እዮም፣ ወኪሎም እዮም፣ ተስዒሮም እዮም። ስዕረቶም ሒዞም ናብ ህዝቢ ትግራይ ክወርዱ የብሎምን። ስዕረቶም በይኖም ይሓዝዎ። ስለዚ እቶም ካልኦት እስካብ እዚ የምፅእ ኣለኹ ኣነ ምስ ናይ ዲያስፖራ ምንቅስቃስ ይኹን ምስ ናይ ሰራዊት ትግራይ ይኹን ካብኡ ሓሊፉ እውን ቀፃሊ ኣንፈትና እንታይ ክመስል ኣለዎ፣ ቃልስና እንታይ ክመስል ኣለዎ ሙሉእ መብራህርሂ ብፃይ መብራህቶም ክህብ እዩ። ቅድሚኣ ግን ዋና ህዝቢ ትግራይ ኣይወደቐን። ኣይዞይ ህዝቢ ትግራይ ኣይተሰዓረን። ህዝቢ ትግራይ ዝበልኩም እዩ። ኣብ ዝኾነ ቦታ ኣብ ዝኾነ ዓለም ውላድ ሂቡ ተሰዊኡ ብረት ዘምፅእ፣ ተጠምዩ ዝቕልብ፣ ተዓሪቑ ዝኸድም፣ ደሞዝ ዘይሓትት፣ ከም ህዝቢ ጠጠው ኢሉ ዝቃለስ ዘቃልስ ከምዚ ዝበለ ህዝቢ የለን። እዚ ተኣምር እዩ። እዚ ተፈጢሩ ዘሎ ፅቡቕ ዕድላት እውን ሒዙ ክመፅእ ይኽእል እዩ እንተተጠቒምናሉ። ካብ ሓቢርካ ምትኳስ ናብ ሓቢርካ ምሕሳብ ከሰጋግረና ይኽእል እዩ። ድኽመታትና ክንፈትሽ ዕድላት ክፈጥረና ይኽእል እዩ። እዚ ዝርዝር ብዝበለ ብፃይ መብራህቶም ከቕርቦ እዩ። እቲ ሕዚ ዘሎ መሪሕነት ግን ብባዕሉ ፍቓድ ፅቡቕ ዝነበረ በቃ እስኻ ሰለስተ ሻዕ ኣርባዕተ ሻዕ ወዲቕካ ኢኻ፣ ካብዚ ይኣኽለካ ተባሂሉ ክጓሓፍ እዩ ዝግባእ ነይሩ። ሕዚ ግን ብባዕሉ ፍቓድ የለኹን ኢሉ ኣሎ። የለኹን ትሰምር ኣለኹ እየ እሞ ከታኹሰኩም እየ ተኢልና ኣይንታኾስን ኢና ክንብል ዘለና ከም ህዝቢ። ዋ ምእንተ እዚኦም እማ ኣይንታኾስን ድሕሪ ሕዚ። ምእንተ እንትን እንደልዮ ዓላማና ትርጉም ኣለዎ። ምእንተ እዚኦም፣ ምእንተ ክሸራሸሩ፣ ምእንተ ስልጣኖም ከውሕሱ። ስለዚ የለናን ኢሎም እዮም እሞ እንታይ የለናን ዝበልዋ ኣብኣ ሒዝና የለኹምን ዘወር በሉ። ኣብኡ ድማ ንሓቶም ኢና። ደቀይ ንምንታይ ሞይቶም? ውላደይ ንምንታይ ሰዊእኻለይ? ተባሂለን ሓደ ክልተ ሰለስተ ክንጥንቀቕ ዘለና። ሕዚ እውን ንስልጣኖም ክብሉ ንዓኻ ኢና ኢሎም ከየጋግዩና ክንጥንቀቕ ኣለና። ኣነ እዚአን እተን ዝመፃና ኣለንን ኣብታ ሰላምን ዝነበራኒ ውድባዊ መትከል ገልፅ ፈቲነ እየ። መቐጥታ ብፃይ መብራህቶም ድማ ዝርዝር ዝበሉ ከቕርብ እዩ። የቐንየለይ። እሺ፣ እተን ኣብቲ ክሳዕ ሕዚ ዝመፃናሉ መንገድን ብዛዕባ እዚ ስምምዕ ሰላምን ዝምልከት ያው ዝርዝር ዝበለ ብፃይ ክንፈ ኣቕሪብዎ እዩ። ብዋናነት ምስቲ ስምምዕነት ተተሓሒዙ ኣብቲ ምስ ሰላም ዝምልከት ዘይኮነስ ኣብቲ መንፈስ እውን ሒዝዎ ዘሎ ነጥብታትን ብመንፅር ረብሓ ትግራይ እንታይ ይመስል ዝብል ኢና ከም ውድብ ገምጊምና ቅዋም ንምርዳእ ፈቲና። በዚ መሰረት ከምቲ ብፃይ ክንፈ ቅድም